ሰላም፣ ከመይ ትኾኑ ጋይስ? ካፊ ሎማዓንቲ ካብ ሓድሽ ቪድዮ ተመሊስና ኣለና። ናይ ሎማዓንቲ ቪድዮ፣ ናይ ሎማዓንቲ ርእስና ኣዝዩ ኣገዳሲ ነገር እዩ። እሱ ከዓ እንታይ እዩ? ብዛዕባ ኣፀያፍ ምስልታት ወይ ከዓ ኣዳልት ኮንተንት ዝበሃል ነገር ኣብ ሞባይልኩም ብፍላጥ ይኹን ብዘይፍላጥ መፂኡ እዩ። ስለዚ ኢቭን ስድራ እንድሕር ኮንኩም ወይ ከዓ ፋሚሊ እንድሕር ኮንኩም፣ ትሕቲ ዕድመ እንድሕር ሃልዮም ይኹን ቆልዑ፣ ንኸይመፅእ ወይ ከዓ ሰርች እንድሕር ገይሮም ከም ዘይመፀሎም ክትገብርሉ ትኽእሉ መንገድታት እየ ከርእየኩም። ስለዚ እዚ ብክልተ ነገር እየ ከርእየኩም። ሓንቲ ኣብ ሓንቲ ሞባይል ጥራይ ትገብሮ ሴቲንግ እየ ከርእየኩም። ኣብ ሓንቲ ሞባይል ጌርኩም ነታ ሞባይል እቲኣ ዝኾነ ይኹን ኣዳልት ኮንተንት ከም ዘይመፃ ወይ ከዓ ዝኾነ ይኹን ኣፀያፍ ምስልታት ከም ዘይረኣየላ ክትገብሩ ትኽእሉ፣ ኣብ ሓንቲ ሞባይል ክትገብርዎ ትኽእሉ ነገር ከርእየኩም እየ። ካልኣይቲ ከዓኒ ብዋይፋይ ደረጃ ማለት እዩ። ካልኣይቲ ከዓኒ ብዋይፋይ ማለት ኣብ ሓንቲ ዋይፋይ፣ ኣብ ሓንቲ ገዛ ኣብ ሓንቲ ዋይፋይ እንድሕር ሃልያ፣ ኣብዛ ዋይፋይ እዚኣ ዝጥቀም ዝኾነ ይኹን ሰብ ኣዳልት ኮንተንት ወይ ከዓ ኣፀያፍ ምስልታት ሰርች እንድሕር ገይሩ ከም ዘይመፀሉ ትገብርዎ ነገር እየ ከርእየኩም። ስለዚ እዚ ብፍላይ ንትሕቲ ዕድመ እንድሕር ሃልዮም ኢኹም ኣዝዩ ኣዝዩ ክጠቕመኩም እዩ። ስለዚ ሰብ ፋይናል መደብ ምሳይ ፅንሑ። Let's go። ስለዚ ጋይስ፣ መጀመርያ እቲ ኣብ ሞባይል ትገብርዎ ሴቲንግ እየ ከርእየኩም። ክሮም ንኸፍት ማለት እዩ። ከም ትሪእዎ ዘለኹም ክሮም ምስ ከፈትና፣ ወይ ምናልባት እውን ኦፔራ ክትጥቀሙ ትኽእሉ እዩ፣ ካልእ ካልእ ዝተፈላለየ ክትጥቀሙ ትኽእሉ ኢኹም። ስለዚ ኣብ ኩሉ ይሰርሕ እዩ፣ ኣብ ኣይፎን፣ ኣንድሮይድ፣ ኣብ ኩሉ እያ ዝሰርሕ። ስለዚ ክሮም ትጥቀሙ እንድሕር ኮንኩም፣ ኣብዚኣ ትሪእዋ ዘለኹም ጫፍ፣ ኣብዛ ትሪእዋ ዘለኹም ጫፍ ሰለስተ ነጠብጣብ ኣብኡ ንኣቱ ማለት እዩ። ኣብኡ ምስ ኣተና ኣብ ታሕቲ ከም ትሪእዎ ዘለኹም ሴቲንግ ዝብል ኣሎ። ሴቲንግ ንኣቱ ማለት እዩ። ሴቲንግ ምስ ኣተና ከም ትሪእዎ ዘለኹም ኣብዚ ፕራይቬሲ ኤንድ ሴኩሪቲ ዝብል ኣሎ። ስለዚ ኣብዚ ፕራይቬሲ ኤንድ ሴኩሪቲ ንኣቱ ማለት እዩ። ድሕሪ እዚ ንታሕቲ ምስ ከድና ኣብዚ ትሪእዎ ዘለኹም ዩዝ ሰኪር ኤንድ DNS ዝብል ኣሎ። ዩዝ ሰኪር ኤንድ DNS ዝብል ኣሎ። ስለዚ ኣብኡ ንኣቱ ማለት እዩ። ኣብኡ ምስ ኣተና ከም ትሪእዎ ዘለኹም ክልተ ምርጫታት ኣሎ። ስለዚ ኣብታ ታሕተይቲ ዘላ ቹዝ ኣናዘር ፕሮቫይደር ዝብል ዘላ ኣብኡ ንኣቱ ማለት እዩ። ኣብኡ ንገብራ። ስለዚ ኣብ ታሕቲ ከም ትሪእዎ ዘለኹም ኣብዚ ካስተማይዝድ ዝብል ኣሎ። ስለዚ ኣብቲ ካስተማይዝድ ንኣቱ ማለት እዩ። ኣብ ካስተማይዝድ ብዙሕ ምርጫታት ኣሎ። ከም ትሪእዎ ዘለኹም ኣብ ታሕቲ እንታይ ትብል ኣላ? ክሊን ብራውዚንግ ኤንድ ፋሚሊ ፊልተር ዝብል ኣሎ። ስለዚ ንዓ ንመርጽ ማለት እዩ። ስለዚ ኣብዚ ዝመጽእ ነገር ፊልተር ጌራ ተምጸልና ማለት እዩ። ንኣብነት ሕጂ ንመፈተኒ ከም ትሪእዎ ዘለኹም ኣፀያፊ ነገር ሰርች ኢለ እንተኾነ ግን ኣይመፅን እዩ ማለት እዩ። ምክንያቱ ከም ትሪእዎ ዘለኹም ብዛዕባኡ ፖዚቲቭ ነገር ወይ ከዓ ንዕኡ ዝምህር ነገር እንተደይ ኮይኑ ዝኾነ ይኹን ሕማቕ ነገር ኣይመፅን እዩ ማለት እዩ። ምናልባት ቪድዮ እንድሕር ከይድና ከዓኒ ከም ትሪእዎ ዘለኹም ብዛዕባኡ ፖዚቲቭ ነገር ወይ ከዓ ብዛዕባ ትምህርቲ ተዘይኮይኑ ፍፅም ኣይመፅን እዩ ሕማቕ ነገር ማለት እዩ። ኢሜጅ እንድሕር ከይድና ከዓ ትሪእዎ ዘለኹም ኣይመፅን እዩ ማለት። ስለዚ ከም ትሪእዎ ዘለኹም ኣዝያ ኣገዳሲት እያ። ብፍላይ ትሕቲ ዕድመ ቆልዑ እንድሕር ሃልዮምኹም ኣብ ናቶም ክሮም ኣቲኹም ወይ ከዓ ኣብቲ ናቶም ዝጥቀምሉ ብራውዘር ኣቲኹም ከምዚ ዓይነት ሴቲንግ ክትገብርሎም ኣለኩም ማለት እዩ። ካልኣይቲ ከዓኒ ኣብ ዋይፋይኩም ማለት ኣብ ሓንቲ ገዛ ሕጂ ሓንቲ ዋይፋይ እንድሕር ሃልያ፣ ኣብታ ዋይፋይ እቲኣ ዝኾነ ይኹን ሰብ ሕማቕ ሰርች ንኸይገብር ወይ ከዓኒ ኣዳልት ኮንተንት ንኸይመፆ፣ ሰርች እንድሕር ገይሩ ከዓኒ ከም ዘይመፆ ክትገብሩ ትኽእሉሉ መንገዲ እየ ክርእየኩም። እዚኣ ከዓ ኣገዳሲት እያ። ብፍላይ ፋሚሊ እንድሕር ኮንኩም፣ ቆልዑ ትሕቲ ዕድመ እንድሕር ሃልዮም ኢኹም ኣብ ዋይፋይኩም እዚ ሴቲንግ እዚ መሊእኹም ሕማቕ ነገር ሰርች ንኸይብሉ ወይ ከዓ ሕማቕ ነገር ንኸይመፆም ክትገብሩ ትኽእሉ ኢኹም። ኣዝያ ኣገዳሲት እያ ማለት እዩ። ስለዚ እሱ ከዓ ከመይ ጌርና ኢና ወይ ከዓ ከመይ ጌርና ኢና እሱ ከዓ ሴቲንግ ንመልኦ? መጀመርያ ክሮም ንኣቱ። ኣብዚ እንታይ ኢልና ሰርች ንብል? ኦፐን DNS ኢልና ሰርች ንብል። ከም ትሪእዎ ዘለኹም እቲ ካምፓኒ ባዕሉ ክመፅእ ማለት እዩ። ከም ትሪእዎ ዘለኹም ኣብ ቅድሚት መፂኣትልና ዘላ ኦፐን DNS ትብል ኣብኣ ንኣቱ ማለት እዩ። ኣብኡ ምስ መፀልና ንታሕቲ ምስ ከድና ለርን ሞር ዝብል ኣሎ። ብዚ ትሪእዎ ዘለኹም ለርን ሞር ዝብል ኣሎ። ኣብኡ ንኣቱ ማለት እዩ። ንታሕቲ ምስ ከድና ኦፐን DNS ፋሚሊ ሺልድ ዝብል ኣሎ። ስለዚ ኣብዚ ሴት ኣፕ ጋይድ ዝብል ኣሎ። ኣብኡ ንኣቱ ማለት እዩ። ኣብኡ ምስ ኣተና ከም ትሪእዎ ዘለኹም ኣብ ታሕቲ ቁፅሪ መፂልና ኣሎ ማለት እዩ። ክልተ ቁፅሪ መፂልና ኣሎ። ስለዚ ክልቲአን ከገድሳና እየን ማለት እዩ። ግን ተመሳሰልቲ ስለ ዝኾና፣ ምክንያቱ እታ ፍልልየን ኣብዚኣ ዘላ 0 እያ፣ እዚኣ ግን 2 እያ። ስለዚ ካልእ ፍልልይ የብለን ማለት እዩ። ስለዚ ሓንቲ ካብኣተን ኮፒ ንብል ማለት እዩ። ኮፒ ምስ በልና ናብ ዋይፋይ ንምለስ፣ ዋይፋይ ናይታ ገዛና ማለት እዩ። ከም ትሪእዎ ዘለኹም ኣብዚ ሴቲንግ ዝብል ኣሎ። ስለዚ ኣብ ሴቲንግ ንኣቱ ማለት እዩ። ሞር ንብሎ፣ ምናልባት እዚ እንድሕር ዘይመፂልና ኣብዚ ትሪእዋ ዘለኹም ሞር ንብሎ። ንታሕቲ ምስ ከድና IP ሴቲንግ ዝብል ኣሎ። ከም ትሪእዎ ዘለኹም IP ሴቲንግ ዝብል ኣሎ። ኣብዚ IP ሴቲንግ ክልተ ምርጫ እዩ ዘሎ። ስለዚ ተቐዳሚት እያ ዘላ DHCP ዝብል ዘሎ፣ ከምኡ እያ ክትፀንሓኩም። ስለዚ ናብ ስታቲክ ትብል ዘላ ንመርፅ ማለት እዩ። ስለዚ ናብ ታሕቲ ምስ ከድና DNS 1 and DNS 2 ዝብል ኣሎ። ስለዚ እዚአን ኢና ክንቅይረን ዘለና ማለት እዩ። እተን ክልተ ቁፅሪ ኣብዚ ኢና ክነእትወን ዘለና። ስለዚ ኣብታ DNS 1 ትብል ዘላ መጀመርያ ኩላ ንድምስሳ፣ ከምዚ ጌርና ንእትዋ ማለት እዩ። ከም ትሪእዋ ዘለኹም ከምዚ ጌርና ንእትዋ። እታ ካልኣይቲ ቁፅሪ ከዓ ኣብዚኣ ኢና ክንእትዋ። ስለዚ ፍልልየን እንታይ እየን ነይረን? እዚኣ ጥራይ ፍልልየን እዛ ክልተ ዜሮ እያ ትኸውን። ስለዚ ንዓኣ ከም ዘላታ ስኢልና ፔስት ንብላ። ድሕሪ እዚ ነዛ ኣብዚ ዘላ ክልተ ዜሮ ንቕይራ ማለት እዩ። ቅድሚኡ ግን ኣብዚ ብድሕሪት ስፔስ ክህልዎ የብሉን፣ ብቅድሚት ከዓ ነጥቢ ክህልዎ የብሉን። ስለዚ ከምዛ ትሪእዋ ዘለኹም ጌርኩም ትእትውዋ ማለት እዩ። ድሕሪ እዚ ሴቭ ንብሎ ማለት እዩ። ድሕሪ እዚ ዝኾነ ይኹን ሰብ ኣብታ ትጥቀሙላ ዘለኹም ዋይፋይ ወይ ከዓ ኣብታ ናይ ገዛኹም ዋይፋይ ዝኾነ ይኹን ሰብ ኣዳልት ኮንተንት ወይ ከዓ ሕማቕ ኣፀያፊ ስእልታት ዋላ ሰርች እንድሕር ገይሩ ኣይመፅን እዩ ማለት እዩ። ስለዚ ምናልባት ንምፍታን ሰርች ንበል። ከም ትሪእዎ ዘለኹም ዝኾነ ይኹን ነገር ሕማቕ ኣይመፅን እዩ ማለት እዩ። ኣብ ቪድዮ እንድሕር ከይድና እውን ከም ትሪእዎ ዘለኹም ብዛዕባኡ ዝኾነ ይኹን ናይ ሕጊ ናይ ገለመለ ተደይ ኮይኑ ኣይመፅን እዩ ማለት እዩ። ኢሜጅ እንድሕር ከይድና ከዓ ዝኾነ ይኹን ነገር ዝመፅእ ነገር የለን ማለት እዩ። ከም ትሪእዎ ዘለኹም ዝመፅእ ነገር የለን ማለት። ስለዚ ጋይስ ብጣዕሚ ኣገዳሲት ነገር እያ፣ ኣዝያ ኣገዳሲት ነገር እያ። ብፍላይ ፋሚሊ እንድሕር ኮንኩም ትሕቲ ዕድመ ህፃናት ደቅኹም እንድሕር ሃልዮም ምሳኹም ከምዚ ዓይነት ሴቲንግ ጌርኩም ካብ ሕማቕ ነገር ክትከላኸልሎም ትኽእሉ ኢኹም ማለት እዩ። ስለዚ ጋይስ ናይ ሎማዓንቲ ቪድዮ ዝመስል ነይሩ። ድሕር ፈቲኹሞ ላይክ ኣይትርስዑ፣ ሓደሽ እንድሕር ኮንኩም ከዓ ሳብስክራይብ። ክሳብ ኔክስት መደብ ንራኸብ። ፒስ።